ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ኩላሃትኩም ከመይ ኣለኹም? ተስፋ ገብር ኩላሃትኩም ጽቡቅ ዘለኹም። ኣነ ልሙድ ሓውኩም ኣብርሃም ፈልጡንኹም ውላድ ዲያስፖራ። ሎማዓንቲ ሃም ኩሉ ግዜ መጽእ ክዛረብ ምሳኹም ብዛዕባ ጉዳይ ሃገርና። ከምቲ ሓለፈ ግዜ ሎማዓንቲ ደጊመ ሓንቲ ጸሎት ክገብር ደልየ ኣለኹ። ሎማዓንቲ ንመን? ነቶም ኩሎም ተኣሲሮም ዘለዉ፣ እቶም ኣብ ባሕሪ ጠፊኦም ዘለዉ፣ ከርተት ብዘለዉ ኣብ ሊብያ፣ ነቲ ሰብ ብሓጺሩ ኣብ ሕማቅ ኩነታት ዘሎ፣ ብፍላይ ካብቲ ሕብረተሰብ ኤርትራዊ፣ ሽዑ ከዓ ኩሉ ኣብዛ ዓለም ብዓመት ተተንኪፉ ተረጊጹ ዘሎ ሰብ። ስለዚ ተስፋ ገብር ምሳይ ዘለኹም ብድሕሪኡ ከዓ ኮመንት ጸሓፉ። ጸሎት ኩሉ ግዜ ምግባር ጽቡቅ እዩ። ኣምላኽ እዩ እቲ ቀንዲ ንሕና ዛረቦ ዘለና ሓይሊ ኣብዛ ዓለም። ኣምላኽ ፈጣሪ እሱ እዩ ኩሉ ከም ድላዩ ቀይሮ። እቲ ናትና ሽግር ከዓ ጽባሕ ክፈትሓልና ክእል እዩ። ሕግን ፍትሕን ፈጢርና ኣብ ኤርትራ ክነብር ክእልና ጥራሕ ብሓይሊ ኣምላኽ እዚ ክርዳእና ኣለዎ። እዚኦም ሰባት ሪኦም ዘለና ነታ ነብሶም ኣብ ስልጣን ኮፍ ኣቢሎም ንዓና ክመርሑና ፍትን ዘለዉ ንዖም ክርስዖም ክፍትን ኣለና። ናብ ቅድሚት ምጥማት እዩ። ብሓንሳብ ኮይንካ ተሓቢርካ ምስራሕ። እዛ ኤርትራ ሃገር ንዓና የጽበየና ዘላ፣ ንዓ ከዓ ክቃለሰላ ኣለና። ኩላትኩም ውላድ ዲያስፖራ ተኮይንኩም ወይ ነዊሕ ዝገበርኩም ኣብ ዲያስፖራ ሃማን ተባራበሩ። ብሓንሳብ ተሓቢርና ንስራሕ። ብሓንሳብ ኢና ንሕና ፍትሒ ከምጽእ። ስለዚ ናብቲ ጸሎት ምሳይ ብሓንሳብ እተው፣ ሽዑ ኣብ ድሕሪኡ ናትኩም ጸሎት ዘርግሑ። ኣምላኽ ኣቦይ እግዚኣብሔር ፈጣሪ ናይዚ ዓለም፣ ይቅሬታ ነቲ ኩሉ ገበን ኣነ ንባዕለይ ገበርኩ ኣብዚ ናተይ ግዜ፣ ኣብዚ ናተይ ዕድመ፣ ኣብዛ ዓለም። ተስፋ ገብር ከምቲ ሕጂ ኣብ ጽሩይ መገዲ ዝወሰድካኒ ከምኡ ኢለ ክቅጽሎ እስካብቲ መዓልቲ ኣነ መውት። ናይ ብሓቂ ኣነ ሕጉስ እየ ካብቲ ናይ ብሓቂ ጭንቀት፣ ካብቲ ጥፍኣት፣ ካብቲ ወልፍታት ረሳሕ መገዲ ናይ ሸይጣን ኣውፂኻ ናብዚ ቁኑዕ መገዲ መለስካኒ። ብጣዕሚ የመስግነካ ንዓኻ ኣምላኽ። የቀንለይ ሽሕ ግዜ ብጣዕሚ ሕጉስ እየ። ብፍላይ እዚ ሽጋራ ምስ ገደፍኩ ካብኡ እዚ ኤነርጂ ኣብ ውሽጠይ ተተፈትሐ፣ እዚ ሓይሊ ናባይ ተተመለሰ፣ ብጣዕሚ ኣነ ብኡ ተሓጒሰ ዘለኹ፣ ናብ ቅድሚት እያ ደፍኣኒ ዘሎ። ስለዚ እቲ ቀንዲ መልእኽቲ ነቶም መንእሰያን ክህቦም ደሊ ኩሉ ግዜ እንታይ እዩ ወልፍታት ደው ምባል። እንድዒ ግን እቲ መንእሰይ ኣምላኽ እንድዒ ርዳእኒ የለን፣ ሰንታይ ይሰምዓኒ የለን፣ እቲ መንእሰይ ብዙሕ ብኡ ግደስ የለን። እዚ ወልፍታት ደው ምባል ብኡ ክዛረብ ተኮይነ ኩሎም ሸለል ኢሎም ገዲፎም ንከዱ። እንታይ ንዖም ሕሾም ብካልእ ነገራት ምዝራብ፣ ብዛዕባ ቲክቶክ፣ ብዛዕባ መስተ፣ ብዛዕባ ፓርቲ፣ ብዛዕባ ሻርሙጥሙጥ፣ ቁማር፣ ከምዚ ዓይነት ነገራት ደስ ብሎም። እወ ኣምላኽ ፈልጥ እየ፣ ሸይጣን ብርቱዕ እዩ። ንባዕልኻ ፈጢርካዮ፣ ንባዕልኻ ናብ መሬት ሰዲድካዮ። ንዓና ቻለንጅ ክገብረና ቀሊል ሆነ ንሃናትና ጸላኢ ብርቱዕ እዩ። ሳኻ ፈጢርካዮ፣ ናትካ እዩ። ግን ኣነ ክንደይ ግዜ ከርተት ኢለ ሸተት ኢለ ወዲእና መሬት ራዕ ምስ በልኩ ኣብታ ንእሽቶ ጉድጓድ ምስ ተደርበኹ ኣብታ ሸላ ብፍላይ 3 ዓመት ምስ ተረመስኩ ካብኡ ንድሕሪት ንዓይ ጽቡቅ ገይረ ተረዲኡኒ። ንምንታይ ኣነ ተፈጢረ፣ እንታይ እቲ ቁኑዕ መገዲ ጸረ ናባኻ ክምለስ ኣለኒ። ናባኻ ተመሊሰ ከዓ ናብቲ ቁኑዕ መገዲ ክብገስ ኣለኒ። እቲ ዕላማ ናይቲ ናትካ ህይወት ምስ ጸራኻ ይርዳእካ። መስተ እናሰተኻ፣ ድራግስ እናወሰድካ፣ እዚ ናይ ሸይጣን ነገራት ብሓጺሩ ኣብኡ ተጠርኒፍካ ተኮይንካ ከቢድ እዩ ንዓኻ ክርዳእካ ናበይ ኢኻ ከይድ ዘለኻ። ዋ ኣምላኽ ተረዲኡኒ ኣሎ ሎማዓንቲ። ብጣዕሚ ሕጉስ እየ። እዚ ኩሉ ሸተት በልክዎ፣ ከርተት በልክዎ፣ ከድልየኒ ነይሩ ናይ ግድን። ስንታይ ሰብ መጺኡ ንዓይ ነግረኒ እንተኮይኑ ኣምላኽ ኣነ ኣምኖ ኣይነበርኩን። ብንእሽተይ ኣለኹ ኩሉ ሰዓት ንሓስብ ነይረ፣ ኣነ ካብ ኩሎም የበልጽ፣ ካብ ኩሎም ንላዕሊ ፍልጠት ኣለኒ። መን ማዕረ ንዓይ ይሓስብ ክእል? መን ንዓይ ይበልጸኒ? መን ንዓይ ክሓልፈኒ? ኣነ እታ ነብሰይ ኩሉ ግዜ ኣብ ስልጣን ኮፍ ከብላ ደልየ ነይረ። እንድዒ ምናልባት ኣለዉ ሃማን ከምኡ ብዙሓት ኣብቲ ሕብረተሰብ ኤርትራ ከምኡ ሓሳብ ዘለዎም ኣይፈልጥን እየ። ግን ኣነ ኣምላኽ ከብለካ ክኢለ ኣነ ከምኡ ሓሳብ ኩሉ ግዜ ነይሩኒ። ስለዚ ከዓ ጽቡቅ ገይረ ተዓንቂፈ። ስምታይ ካብኻ ዓቢ ሰብ ኩሉ ግዜ ካብኻ ንላዕሊ ፍልጠት ክህልዎ ክእል እዩ። ክብሪ ክህልወካ ኣለዎ ነቶም ዓበይቲ፣ ነቶም ንኣሽቱ ክሕልዎም ኣለካ። ኣነ፣ ኣነ፣ ኣነ እተኢልካ ኣብዛ ዓለም ኣይዕወትን ኢኻ። ሸይጣን ንዓኻ ናይ ዘየድለካ ጉድጓድ ክወስደካ እዩ። ዘየድለካ ሓደጋ ክወስደካ እዩ። ናብ ጥፍኣት ይወስደካ እቲ ሸይጣን ብሓጺሩ። ስለዚ የቀነለይ ክቡር ኣምላኽ ኣቦይ እግዚኣብሔር፣ ናብዚ ቁኑዕ መገዲ መለስካኒ፣ ሓይሊ ሃብካኒ ነቲ ሰብ ክዛረቦ። ኣነ እንታይ የደሊ ዘለኹ? እቲ ሰብ ክጸሪ፣ ሰብ ተጸርዩ ካብቲ ናቱ ወልፍታት፣ ካብ ኩሉ ወልፊ ሃማን ናብ ስልጣን ምድያብ፣ ንካልኦት ምንኣስ፣ ንካልኦት ምጽራፍ፣ እዚ ኩሉ ወልፍታት እዩ ንባዕሉ። እዚ ወልፍታት ደው ምባል ነቲ ሰብ ኣነ ክምህሮ ደልየ ኣለኹ። ኩላትና ማዕረ ኢና ብትሕቲ ኣምላኽ ናትካ ፍጥረት ኢና። ሳኻ ንዓና ፈጢርካና። ንምንታይ ኢና ንሕና ተፈጢርና? ጥራሕ ጸሪና ማይ ተሰቲና ጸሎት ተገይርና እዩ ንዓና ርዳእና። ኩሉ ሰብ ናቱ ምኽንያት ኣለዎ። ስንታይ ኣብዚ ዓለም ዘሎ ንሕና ኤርትራውያን ናትና ምኽንያት ኣለና። ኣብ ዲያስፖራ ምንባር ሆነ እቲ ናትና ምኽንያት ኣብ ሃገርና ምንባር እዩ። ኩሉ ሕብረተሰብ ናቱ መሬት ኣለዎ። ንሕና ናትና መሬት ኣለና። ኣብቲ ናትና መሬት ክነብር ኣለና። እሱ እዩ እቲ ናትና ምርጫ። ስለዚ ዋ ኣምላኽ ሓይሊ ሃበኒ ንዓይ። ኣነ ብፍላይ ኣነ ከም ኣብርሃም ንነብሰይ እየ ዛረብ ደሊ፣ ንነብሰይ ወኪለ እየ ዛረብ ደሊ። ጸርየ ኣለኹ፣ ናባኻ ጥምት ኣለኹ፣ ናትካ ሓገዝ ጽበ ኣለኹ። ኣነ ኩሉ ንስኻ ደልዮ ክገብሮ እየ። በቃ ኣነ ሞቲቬሽን ኣለኒ፣ እቲ ነገራት ናትካ ክፍጽሞ፣ ኣብቲ ናትካ መገዲ ሰጥ ኢለ ክቅጽል። ንኩሉ ካባኻ ወረደ ሃይማኖት ኣብ ማዕረ ክብሪ ክህቦ እየ። ከም ሹመይ ኣብርሃም ኣቦ ናይ ሃይማኖት ነይሩ፣ ክቡር ኣቦና ኣብርሃም። ከምኡ ኸዓ ኣነ ኸዓ ምስ ኩሉ ሃይማኖት ማዕረ ኣካይዳ እየ መሪጸ ዘለኹ። ኩሉ ስለ ካባኻ ወረደ። ኣብዚ ተተጋግየ ኣምላኽ ይቅሬታ ብለካ ኣለኹ፣ ግን ኣነ ከምኡ ንዓይ ይስምዓኒ። ኩላቶም ጃሁዲ ተኮይኖም፣ ክርስትያን፣ ኣስላም፣ ኩላቶም ማዕረ ንዓኻ ስለ ዝኣምኑ፣ በቲ ናቶም ተፈላለየ መጽሓፍቲ ንኩሎም ኣነ ኸዓ ከም ንሕዋተይ የርእዮም። ስለዚ ንዖም ኩሎም ኸዓ ክእክቦም ክጥርንፎም ክፍትን እየ። ብፍላይ ኣብዚ ጉዳይ ናይ ኤርትራ ክጸርዩ፣ መጀመርታ ካብቲ ወልፍታት ክወጹ፣ ካብኡ ወጺኦም ጸርዮም ናብ ልቦም ተመሊሶም ነቲ ቅኑዕ መገዲ ኣሚኖም ናብቲ ሃገርና ኸዓ ክወስዶም ክፍትን እየ። ግን ሓይሊ ሃበኒ ዋ ኣምላኽ፣ ኣነ ንባዕለይ ጽሩይ ክተርፍ፣ ከይዕሾ፣ ወላ ሓደ መጺኡ ንዓይ ክዕንቅፈኒ፣ እቲ ሸይጣን ከይዕንቅፈኒ። ዝኾነ ነገራት መጺኡ እቲ ሸይጣን ክፍትነካ እዩ፣ ንዓይ ርዱእ እዩ። ሓይሊ ሃበኒ፣ ኣነ ትኽ ኢለ እቲ መገደይ ክቅጽሎ። ብዙሓት ሰባት ቻለንጅ ክገብሩኒ እዮም፣ ንዓይ ርዱእ እዩ እዚ። ሰምታይ ብቅድሚአይ ካልኦት ኣማን ተፈቲኖም እዮም። ቅኑዕ መገዲ ምኻድ ከቢድ እዩ። እቲ ጌጋ መገዲ ኸዓ ቀሊል እዩ። ንስኻ ባዕልኻ ከምኡ ፈጢርካዮ ዋ ኣምላኽ። ንዓይ ርድኣኒ፣ እቲ ናትካ ስራሕካ ብጣዕሚ ጽቡቅ እዩ፣ ብጣዕሚ ደስ ዝብል እዩ። ንዓና ቻለንጅ ሃገብረና ዘለኻ። ሰምታይ ስኢልካ ኾነ ናብ ኣምላኽ ምኻድ፣ ስኢልካ ኾነ ናብ ሰማይ ምኻድ ክጽዕር ኣለዎ ሰብ። ፕሩፍ ክገብር ኣለዎ ሰብ ናይ ብሓቂ ጽሩይ ዝኾነ። ኣነ ይቅሬታ ኢለካ እየ ነቲ ናተይ ገበን 100,000 ግዜ፣ ደጊመ ኸዓ 100,000 ግዜ ይቅሬታ ከብለካ እየ። ሃማን ካብ ሕጂ ኣትሒዘ ጽቡቅ መገዲ ተሄደ፣ ወላ ሓንቲ ገበን ኣይገብርን እንተኮይነ ነቲ ሓለፈ ገበን ኩሉ ግዜ ይቅሬታ ከብለካ እየ። ስንታይ ተጋግየ፣ ከም ሰብ ተጋግየ ይቅሬታ። ብፍላይ እዚ ወልፍታት እቲ ናተይ ርእሰይ ኣባላሽይዎ እዩ። መስተ ኣብ ክንደይ ጸገም እትዩኒ ኣምላኽ። ይቅሬታ፣ ክንደይ ሰብ ተባኢሰ እየ፣ ምስ ክንደይ ዕሩኽተይ ተባኢሰ፣ ክንደይ ዕሩኽተይ ጸሪፈ እየ፣ ክንደይ ኣንስቲ ጸሪፈ፣ ክንደይ ወተሃደር ጸሪፈ፣ ምስ ክንደይ መንግስቲ ተጻሪፈ። ኣነ ባዕለይ ሃማ ጌጋታት ኣለኒ ናተይ። ኣምነሉ እየ፣ ይቅሬታ ዋ ኣምላኽ ብለካ ኣለኹ 1,000 ግዜ። ግን ንስኻ ሓጊዝካኒ ንዓይ፣ ዓይነይ ከፊትካለይ። ኩሉ ግዜ ኣብ ውሽጠይ ስምዒት ነይሩኒ፣ ናባኻ ስምዒት ነይሩኒ፣ ናፍቖት ነይሩኒ ናብቲ ናትካ መገዲ። ጸሪኻ ምንባር ኩሉ ግዜ ንዓይ ደስ ብለኒ ነይሩ። ግን ሓይሊ ነበረኒ፣ ሸይጣን ስዕረኒ ነይሩ። እቶም ዕሩኽተይ ምሳይ ዝነበሩ ዕውር ገይሮምኒ። ከማይ ዕውራት ነይሮም፣ ጸማማት ነይሮም። ትምህርቲ ፈቶ ኣይነበሩን። ንባዕሎም ነብሶም ጥራሕ ኣብ ስልጣን ኮፍ ምባል እዩ ንዖም ደስ ብሎም ነይሩ። ስለዚ ኣነ እንታይ እየ ክሕብሮም ደልየ ዘለኹ ሕጂ? ንባዕለይ ስለ ጸርየ ዘለኹ ናብቲ ህዝቢ ክቀርብ ደልየ ኣለኹ። ነቲ ህዝቢ ኣነ ከጽርዮ እየ ደሊ ኣብ መጀመርታ ደረጃ። ኣነ ምስኡ ክክየፍ ኣይደልን እየ፣ ፓርቲ ክገብር ኣይደልን እየ፣ ክቡር ክዳውንቲ ክለብስ ኣይደልን እየ፣ ክብርቲ ማኪና ክዝውር ኣይደልን እየ፣ ዓቢ ገዛ ክሰርሕ ኣይደልን እየ። ኖ፣ ኖ፣ ኖ። ኣምላኽ ኣብቲ ቅኑዕ መገዲ ወሰደኒ። ኣነ ናተይ በትሪ ይደልየ ኣለኹ። ናተይ በትሪ ሒዘ ኣብ በረኻታት እየ ክዛወር ደሊ ኩሉ ግዜ። ናብ በረኻ ውሰደኒ፣ ናብቲ ንዓይ ግባኣኒ በረኻ። ናይ ጀርመን በረኻ እውን ንዓይ ድለኒ፣ ናይ ዓደይ በረኻ እያ ንደልየ ዘለኹ። ኣብቲ መሬት ናይ ኣቦይ ኣብኡ ነቲ ናተይ ኣጤል ክሕልወን እየ ደልየ ዘለኹ። ስለዚ ሓግዘኒ ንዓይ ነቲ ናተይ መሬት ኣነ ክወስዶ፣ ናጽነት ነቲ ናተይ መሬት ኣቦይ፣ መሬት ኣደይ ከምጽእ። እሷ ኤርትራ ስለ ዝኾነ እቲ ሰብ ኣብኡ ነብር ዘሎ ክርድኦ፣ ክስዕበኒ ንዓይ ጸርዩ። ግን ወልፍታት ከማይ ገሪፉ፣ ሽጋራ፣ መስተ፣ ኩሉ ቁማር ተኮይኑ፣ ሓሶት ተኮይኑ፣ ኣብ ስልጣን ኮፍ ምባል ተኮይኑ፣ ንካልኦት ምንኣስ ተኮይኑ፣ ኩሉ ወልፍታት ዘሎ ኣብዚ ዓለም ሓይሊ ሃበና ንዓና ሕብረተሰብ ኤርትራውያን ካብኡ ክወጽእ። ካብኡ ይወጽእ እንተኮይንና ዓወት ኣይረኽብን ኢና ብፍጹም። ኤርትራዊ ሕብረተሰብ ክዕወት ተደልዩ ዓይ ሓይሊ ሃበና ኣምላኽ ንዖም ክርድኦም። እቲ ንሕና ንጽበ ዘለና ካብ መንግስቲ ኤርትራ ሕግን ፍትሕን ቅዋም ኣብቲ ነብስና ክፍጽሞ ኣለና። ንባዕልና ብሕግን ፍትሕን ጌርና ነቲ ነብስና ከጽርዮ ኣለና። ስምታይ ሓንቲ ሃገር ሃማን ክትጸሪ ሃሳህ ደልያ። ወይ ኣብ ኤርትራ መራሒ ተኾይነ ኣነ ሕጂ፣ ኣነ ይደልኒ ኣብ ኤርትራ ሽዑ ዓቢ ገረብ፣ ቆጽሊ፣ ቁማር፣ ከምዚ ዓይነት ነገራት ኣስፊሑ ክሽየጥ ወይ ኣብኡ ፕሬዘንት ክኸውን ኣነ ከምኡ ይደልን እየ። ስለዚ ኣብቲ ነብሰይ ከዓ ክፍጽሞ ኣለኒ፣ እቲ ነብሰይ ከጽርዮ ኣለኒ። ከምኡ ኣነ ክርድኦም ክፍትን እየ። ንዓይ ተረዲኡኒ ኣሎ፣ የቀነለይ 1,000 ግዜ ኣምላኽ ንዓይ ኣርድኣኒ። ብጣዕሚ ኣነ ሕጉስ ኣለኹ። እቲ ነብሰይ እናጸረየ እናሃደ እናጽቡቕ እናሰማዓኒ እዩ ከይድ ዘሎ። ሓይሊ እናተመለሰ ናብቲ ከምቲ ኣነ ተወለድኩሉ ተመሊሰ ሕጂ ቅድሜኻ በቃ ጽሩይ ደው ኢለ ኣለኹ። ስለዚ ካብኡ ንላዕሊ እቲ መገደይ ንዓይ ርዱእ እዩ፣ እንታይ ይገብር ኣለኒ፣ እቲ ካልኦት ከዓ ክሕግዞም ኣለኒ፣ ክነቅሕ ኣለዎም፣ ክርድኦም ኣለዎ፣ ክጸሪ ኣለዎም። ኣነ ምስ ጽሩያት ሰባት እየ ክሰርሕ ደሊ። መስተ ዝሰተዩ፣ ዝሰኸረ ሰብ ምሳይ ክሰርሕ ኣይክእልን እየ። ሳኽራም ብምንታይ ኣነ ምስኡ ክራዳእ? ግዜ ምጥፋእ እዩ። ማይ ምስ ሰተየ ምስ ተመለሰ እቲ ርእሱ ሽዑ ኣብ ጣውላ ቀርብ ክብል እዩ ምሳይ። ይቅሬታ ኣብዚ ተተጋግየ ኣምላኽ፣ ግን ናተይ ርእይቶ ከምኡ እዩ። ስለዚ ኣምላኽ ኣነ ተስፋ ክገብር እቲ ናተይ ጸሎት ሰምዓሃዮ፣ ከምቲ ኣነ ኸኣ ዘጸረኹ ከምኡ ገይረ ኣነ ንብዙሓት ከጽርዮም ሓግዘኒ፣ ንዓይ ሓይሊ ሃበኒ። እሱ እዩ እቲ ናተይ ቀንዲ ዕላማ፣ ነቲ ሰብ ከጽርዮ። ተጸርዩ ኩሉ ኣብ ኢድና ኣሎ። ሃገር ሆናን ጥራሕ ናጽነት ከምጻላ፣ ነቲ ነብስና፣ ነቲ ናትና ቤተሰብ፣ ንስድራና ለውጢ ናጽነት ከምጻሉ ኢና። መጻኢ ጽቡቅ ክኸውን እዩ። ስለዚ ኣምላኽ የቀንየለይ ንኩሉ፣ ንኩሉ እስካብ ሕጂ ኣብዚ 27 ዓመት ረኣኽዎ ሕማቕን ጽቡቕን የቀንየለይ ይብለካ ብልበይ። ካብኡ ንድሕሪት ከኣ ምሳይ ሁን ክገድፈኒ ብካን ኣነ ከኣ ኩሉ ክሳዕ ብትሕቲ ናትካ ሕግታት እየ ክሰርሕ። ኩሉ ሳዕ ትስሃብለኒ እየ ሰምዕ። ካባኻ ኣነ መሃር ደሊ ናትካ መጽሓፍትኻ ደጊመ ከንብበን እየ። ሰለስቲአን ኩሉ መጽሓፍቲ ካባኻ ተሰደደ ደጊመ ከንብበ፣ ደጊመ ከንብበ። ከምኡ ኸኣ ሓይሊ ሃበኒ እቶም ኣሕዋተይ ኣብቲ ቅኑዕ መገዲ ክወስዶም፣ ብፍላይ ነቶም መንእሰይ ክሰምዑኒ ንዓይ ካብቲ ጌጋታት ክኣልዩ፣ ኣነ ምስኦም ክበኣስ ኣይደልን እየ። ተደልዮም ነቲ ናቶም ወልፍታት ክቅጽልዎ ክእሉ እዮም። ብሓይሊ ጌርካ ንሰብ ክቅይሮ ኣይክእልን ኢኻ። ንባዕሎም ክርዳእ ኣለዎም። እቲ ሓይሊ ሃቦም ንዖም ክርዳእ። ኣነ ክዛርቦም እየ በቲ ናትካ ቃላት፣ እስኻ ሓይሊ ሃቦም ንዖም ንዓይ ክሰምዑኒ። ስምታይ ሓደ ሰብ ኣብ ወልፍታት ተኣትዩ፣ ኣብ ቁማር ተኣትዩ፣ ኣብ ጌጋ መገዲ፣ እቲ ሸይጣን ንዑ ጸማም ይገብሮ። ጸማም ነቲ ሓቂ፣ ጸማም ነቲ ቅኑዕ መገዲ። ስለዚ እዝኖም ክፈተሎም። እቲ ሸይጣን ዕውር ይገብሮም፣ ዓይኖም ክፈተሎም። እቶም ናይ ስልጣን ሕማም ዘለዎም ኸኣ ከምኡ ዓዊሮም ኣሎ፣ እቲ እዝኖም ተዓጽዩ ኣሎ። ስለዚ ዓይኖም ክፈተሎም፣ እዝኖም ክፈተሎም ክቡር ኣምላኽ። የቀንየለይ ንኩሉ ክቅጽል ኣነ መገደይ ምሳኻ ኣለኹ፣ ተስፋ ገብር፣ ንስኻ ኩሉ ግዜ ምሳይ ዝኸውን። ሰላም መዓልቲ።